سينما سمري سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نفسد النهار سينما سمري عب سينما سمري ادعو مزنك ريحاما كوميدي دراما لالا بوزاتا سبورت فيلمتا سلام زخبركم تخاتلتناس كمي كأنهم لومن بعر أبزي كم قصلتا نايتي ببجزء نكايدو على هاجرا فدريشن قدم شغلتا إيرترا مقصلتا نايتي ببجزء خكايدو صنحنا يمعال عقم سبس هجون تقدمي غانتا أسبيكو ألكسندر إيساق ناب فيلبينس غانتا 7-11 بدرجة برو كونتيننتال نختصاوت أدل كفيتو اللي يركب نايلو معدم غاشانان بقار تقدمي غانتا أسبيكو ألكسندر إيساق نابزا غانتا 11 بخمي من قديز انبر دولو انتا عينت وددري تساريع اللي دولو كومون ناجاما مرا قدم شغلتو تاريخون كالئن كمي يمثل عوشت هاجر زمزقوز نبر عواتاتن مسمن غانتا يتصاوت نيرو كالئن زدهسس حيزالكم قريبا لخو مكتالكم لمون كم توترو بخبرية قدم سناي مكتال يوهانا انقو حبوسنا خبرو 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 الرأي ألكسندر إساق فلما أدمينا أخبيركا نقاع بدحان مصأخا كمي يالو مدلو مقشة تبو دحانيو سانديت كمي يالو صوم تينكيو نزي أدل هابكاني قتيلة سانديتي مدلو دحان دلو أب أرأي عليك تصبق لوم معالتن بقر فلما نابزا 7-11 برو كونتيننتال غانتا نام متصنباركا بشمين بشم كلهم تخاتاتلتي أفكار تقدم شغلتا هاجرنا خمسجن ويدما انقع حقوسكا خبلكا يفوتو ألكسندر إساق اسك بزوح جزيكا بزعباخا تتقيسو تخوانا نتوم زي سمعون ألكسندر منيو معاسي ناب قدم شغلتا جميرو انتاي زمسل عواتاتي تقوانا تيفو نزبلو عرستاتا قدمنا مخانا علل ألكسندر إساق معاسي خاتم بشغلتا جمير كاسكن تخاتاتلتنا مبرها بلنا سانديتي وددريكو هاب كلتشان إسان حموشاني هاب كلتشان إسان حموشاني جميلة مس كلتشان 15 مس من محدار باراديزو جميلة من محدار ناي جراس روتينير وددرنا كرمتاوي بدحرينا ب سواء مأكل كوميشن سبورتي سواء مأكل جميلة دحري ناي ولك مصنحي كولاي مس كلب غانتاناتنا تصنبيره قداماي ديفيجن مالتيو ناي ماونتين دحر غانتاناتنا كولاي دحر كلتا عمت كولاي ناب سالتاي ديفيجن 2017 ديبه مالتيو صبغ عليك وددركا فلما أب كرمتاو وددر جراسروت من محدار براليزو خينكا أب نهاسغ تشحن 15 يخا جميركا كتسيلكاون أب تكمتغ تشحن 15 نفدريشن بشلتا زوام أكل تمزجيبكا أماونتين بايك تمزجيبكا ودركا أب مجمارون كتيفكا خمس غانتاناتنا أب ماونتين عبيتي إلنا نفوليوم أيد بهالو تمزجيبكا ودركا جميركا بأسلت أني مهرت أبينا ما تقلس نيركا أو نستفلا لي عواتات تمزجب نيركا سكت عواتات ذكر رخمين يرو بعلمن يوم نيرم شعود غانتاخا قدمينا بغانتا ناتنا مصنباري مس من محدار باراليزو ناي كالاي درجة حيزي سجيرنا بغانتاناتنا مالتيو اب غانتاناتنا والله نيروم عبيت نيروم كان بعل غوبيتا هينوكم البرهان امان جمال نيروم بعل هينوكم البرهان نيروم بزحات عبيت قرارمتي نيروم بعل ناتنيل نيروم دحر نحنا اشو نيرنا مالتيو أيتنا كاب دعنا من محدارسنا بقانتنا دايركتينا بأي أتي مالتيو أب أي كوليج جمهور كله مجمرة وردر مخفتي ناي سالتاي درجة حيزة دخلت عمد كله مسقانتنا قطعات انحي مالتيو أب ناي زواري توانج أخلا ناي ماونتين كول جمهور الغلاي كالاي درجة حيزة ودي مالتيو
أب ماونتين عبيتي أب زواريت وانش أخل أي درجة خوينكا زازيم كاو مني قدام يكون تعويت في ساعة الذكرى وافتا ساعات تيا أبير روبيليو تعويت له أبير روبيل قدامي تعويتو أنا كلاي كوينة تعويته سالساي كلاي أموني ناتنقل بهاليو وديو مالتي صبغ عليك زي نعلو زلنا على قد تشعت عمتي ولا نخذكرون بزح سيبلي صبغ علىها أبتجزيتي زنبوركم مسكانتنات ناخون وما مسكانتا غداي فغانتا وارساي كال نبور تصاوتي ابزي وان زون اب عبيت غانتاታት ዝበጽሕለው እስከ ምልሲልካ ኣብቲ ማውንቴን ዝነበርኩም ነው ምሳኻ መተሃላለኽቲ ዝነበሩ ኣብ ቅጽበታዊ ድርኹን ኣብ ዝኾነ ይኹን ናይቲ ውድድር ኣብ ዓበይቲ ጋንታታት በጽሕም ደለው ተቀዳደምቲ መቅድም ንተዓዘብትና መብርኾኖም ሽሞም ትዝክሮም ጥቀሰሎም አለው ኣብ ጋንታ ሰንበል አለው ሳና ድዋዳደር ዝነበረ ሄብሮን ብርሃነ ከምኡን በዓል ሳሚ ነይሮም ኣብ ዓበይቲ ናይ ደገበ ድበጽሑ ከለው ዶ ንዑም ኳይ ይርከብ ክሎምን ትሕትዮም ኢና ነርና ንሕና ጽብቕ عليك ሕራይ ማዓሲኻ ካብታ ናይ ማውንቴን ናብ ናይ ዳኮርሶ ሰጊርካ ምስ ሰገርካ ብውልቅ ዲኻ ብጋንታ ተጠርኒፍካ ሰጊርካ እቲ ኣብ ማውንቴን ደመዝገብካ ዓወት ወይ ኣብቲ ንኣሽቱ ደመዝገብካዮ ዓወት እንታይ ይመስል ኣብ ሳልሳይ ዲቪዥን ድሰጎር ኩሉ ብውልቀ ሰጊረ ብውልቀ ኣብ ድሰጎር ኩሉ ሰዓት ኮላይ ዓወት ኣይደንጎኹን ኣብ ሳልሰይቲ ኮርሴ ኣብ ሞኖፖሊዮ ናይ ካልኣይ ደረጃ ወዲየ ማለት እዩ ሃኒባል ድበሃል እዩ ቀዳማይ ወፅዩ ሳልሳይ ሳሙኤል ተወልደ ሓዊ ጃኒ ንስኾላይ ሳልሳይ ደረጃ ሒዙ ሳልሳይ ዲቪዥን 2021 ተጻይተ ማለት እዩ ድሕሪ 3 ወርሒ ናብ ካልኣይ ዲቪዥን ምስ ክለብ ኣስፔኮ ተጸምቢረ ማለት እዩ ስለዚ ኣብ ዳኮርሶ ናይ ሳልሳይ ዲቪዥን ድሕሪ 3 ወርሒ ምጽዋትካ ኣብ ካልኣይ ዲቪዥን ጁኒየር ኢልና ንጽውዖ ምስ ጋንታ ኣስፔኮ ከተጻዊትካ እስከ ኣብ ጋንታ ኣስፔኮ ምስ ተጸምበርካ ዘመዝገብካ ብውልቅኹን ብጋንታ ዓወታት እንታይ ትዝክር ኣብ ስፔኮ ድሰጎር ኩሉ ኣብ ቀዳሚት ውድድር ኣብ ሞኖፖሊዮ ካልኣይ ደረጃ ሒዘ መድሃኔ ድበሃል ይስዕርዋ ብድሕሪኡ ኣብ ስኔማሮ ማስተኻይደት ኮላይ ቀዳማይን ካልኣይን زاتنا لو دركولاي س توماس ودغانتانا توماس اسبيكو ادماين كالاين درجه دحر محس تصاويته صبغ بدحري كن الكسندر مسغانتا اسبيكو اب كالاي ديفيجن كاينكا دحر مصوات كاب غانتا اسبيكو نابيخا سساغاغيركا اب كالاي ديفيجن مسغانتا اسبيكو ايقصلكان كمين يرود مص هيوتكا دحري نبر دحر بايتاخا كاب كالاي ديفيجن كلو كاب سبيكو وصي مالتي بولق اي كولاي دايري اي قصلكن مالتي قصيلين دايركت بولق اي قدامي ديفيجن سجيره مالتي معسي اب قدامي ديفيجن تسجر كالو اغيني عامه مهرتي 2021 قدامي ديفيجن ديب سجيره افتو 2021 زبلت ناتكا اب قصبتا ودر كم مخانو اب زرزا ماكل اسمعل ميكيل غوميستا ميكيل هافتوم كالوت بمخان بزح ናይ ቅጽበታዊ ውድድር ኣብ ናይ ቀጠልያ ማልያ ብውልቅኻ ኮይንካ ብዙሕ ተወዳዳራይ ብምዃን ናይ ሳልሳይ መድረኽ ተሸለም ካሎ ኣጋጣሚታት ነይሩ ከምኡን ብዙሕ ግዜ ስኻ ኣብ ናይ ውልቅ ተቀዳደምቲ ብሉጽ ተቀዳዳማይ ኮይንካ ኣብ ብፌደሬሽን ምሽለታ ዛው ማእከል ዝወሃብ ነበረ ሽልማት ሽለም ነርካ ብውልቅኻ ምጽዋት ኣብቲ ግዜቲ ምኻ ስኻ ክኢላ ናይ ቅጽበታዊ ውድድር ከም ምዃንካ እንታይ ዓወታት ወይ እንታይ ፈናን በካ ነይሩ ስለምንታይ ኻ ኣብ ዓበይቲ ጋንታታት ሽዑ ዘይትጥርነፍ ነርካ شو مجمرة صوتها عبيت نيرو عب كباب مونوبولي جميرة مالتيو زورزوا مأخل مال جميرة دحر ناي ولكم بدحر ناي زورزوا مأخل سانيكو أم ناي قصبتها وددر يدو ولا درنيرة أب ناي قتلها مالي أب قدامي تستيج ناي سالساي تعويته أب ناي كاليتي ناي برخيني عد غيح أسمرة بل 13 ياتي ما اب رابعيت مدرخ الى بريد اسمر يعني را ابزيا اي اتخون مستا وجلد رياتي حمشيتي مدرخ استخايلت من دفرا حمرتي اسمرا اب كبابي دواروا
ሓዲመ ማለት እዩ ምሳይ ዛድሞ አብይ ሮቤል ነይሮም ኢቴ ኮላይ ነይሩ ሳልሳይና እዚኦም ሰለስተ ኮይና ንመገዲ ሕምብርቲ ከይና ንምምላስ ኮላይ ኢንተርሚዲየት ዝነበረ ናይ ቅጽበታዊ ውድድር ኣብ መዲኖ ዝተኻየደ ስፕሪንት ኮላይ ቀዳማይ ኮይነ ተዓዊተ ማለት እዩ ካብኣ ንዓዲ ጓዕዳት ከባቢ ምስ በጻሕና ካብኦም ስካቶ ገይረ ናብ ሕንጻጽ በይነ ክበጽሕ ኢለ ኣብኣ ኮላይ ቀዳማይ ኮይነ ተዓዊተ ማለት እዩ ጽቡቕ አለክ ስኻ ኩሉ ግዜ ኣብ ውሽጢ ሃገር ኣብ ዝካየድ ውድድር ክኢላ ቅጽበታዊ ውድድር ኢኻ ኣብዚ ናይ ቅጽበታዊ ውድድር እንታይ ዓይነት ልምምድ ትገብር ወይ እንታይ ዓይነት ከም ትስኻ ተካይዶ ውድድራት ይኾኑ ወይ ድማ ከም ትስኻ ንዓኻ የርብሐኒ ትብሎ ከመይ ዓይነት ጉጅለ ክትእከብ ዲኻ ትደልያ ወይ ድማ ብሬክ ኣዌይ ዘለዋ ውሕድ በለ ድዩ እንታይ ዓይነት ቅጽበታዊ ውድድር ከተካይድ ይፈኽሰልካ ሓውሲ ዓቐበት ዘለዎ ድዩ ጎልጎል ድዩ እስከ ከመይ ትፈቱ ሳኒተይ ቦላታ እኳ ግሩቦ ተኣኪባ ኮላ ክስዕር ከለኹ እዩ ደስ ዝብለኒ ኣብ ግሩበይ ኮላይ ዝበዝሐ ድስዕር ኣብዚ 2023 ዝበዝሐ ናይ ምህዳም ናይ ዓቕምታት ናብ ዓቐብ ዝመልኦ ስትራቦ ኮርሶ ኣብ ከምኡ እውን ክዕወት ክኢለ ማለት እዩ ሕጂ ግን ዝያዳ ኣብ ስፕሪንት የፀቒ ተሰርሕ ዘለኹ ጽቡቕ አለክ ኣብዘን ውሽጢ 9 ዓመት ካብ ግራስሩት ጀሚርካ ማውንቴን ክሳብ ሕጂ በጽሒኻ ዘለኻ እንታይ ዓይነት ዓወታት ኣመዝጊብካ ብጋንታ ይኹን ብውልቂ ዕብዕቢ ድበለ ብጋንታ ምስ ኣስፔኮ ኣብ ኤሪቴል ከምኡን ብውልቅኻ እስከ ዓበይቲ ዓወታት ዝተዓወትካለን ምኽኣ የሐጉሳኒ እንትብለን እስከ ግለጸልና ኣብ ዙርዞዋ ማእኸል ተኻየደት ኣብ ናይ ቀጠልያ ማልያ ተመሳሳሊ ሓደ ዓይነት ነጥቢ ዝሓዝና ምስ ሳሚ ምስ ከምኡን ጎሚስታ ሚካኤለ ሳልሳይ ኮይነ ዝወድ ኣኽዋ ናይ ውልቂ ተቐላላማይ ምዃነይ ኣብኣ ብጣዕሚ ትሐጉሰኒ መዓልቲ እያ ሕምብርቲ ኣስመራ ቀዳማይ ተሰዓርኳ ኮላይ ብጣዕሚ እታ ክስዕራ ድብህጋ ዝነበርኩ ቦታ ማለት እዩ ከምቲ ጎልጎል ምዃኑ ከምቲ ንዓይ ብጥዕም ምዃኑ ኮላይ ብጣዕሚ እዚኣ ትሐጉሰኒ ብድሕሪ ምስ ክለብ ኣስፔኮ ተጸምቢረ ኣብ ናይ ቅድሚ ክለብ ኣስፔኮ ምስ ክለብ ኤሪቴል ተጸምቢረ ማለት እዩ ኣብ ክለብ ኤሪቴል ኮላይ ቀዳሚት ውድድረይ ክራይተሪም ኣብ ከባቢ ባሕቲ መስከረም ዝተኻየደት ናይ ካልኣይ ደረጃ ሒዘ ዳንኤም ፍጹም ቀዳማይ ወሰዳ ሳልሳይ ሜሮን ተሸመ ማለት እዩ ድሕሪ ስትየለ ምጽዋተይ ናብ ክለብ ኣስፔኮ ተሰጋጊረ ኣብ ክለብ ኣስፔኮ ቀዳሚት ውድድረይ ኣብ መስስፔኮ መኽፈቲ 2024 ተወዳደርኩዋ ናይ ክልተ መዓልቲ ውድድር ኣብ ሲኔማ ሮማን ኣብ እንዳ ማርያምን ዝተኻየደት ኮላይ ቀዳማይ ኮይነ ተዓዊተ ማለት እዩ ድሕሪያ ዝተኻየደት ናይ ዘዋሪት ዋንጫ ቀዳማይ ናይ ነጥቢ ኮይነ ኮላይ ተዓዊተ ዘዋሪት ዋንጫ ናጽነት 2024 ኮላይ ኣብ ከባቢ ሞኖፖሊ ዝተኻየደት ኮላይ ቀዳማይ ኮይነ ተዓዊተ ማለት እዩ መስስፔኮ ተዓወት ኮንኩርስ እዚአን እዚ ብውልቅኻ ኮይንካ ዝተዓወትከ ብጋንታ ኮይንካ ዝተዓወትካዮ ምስ ቴሌኹን ምስ ኣስፔኮኹን ወላ ናይ ሎማ ዓመት ክኸውን ይኹን ናይ ዝሓለፈ ዓመታት እንታይ ይመስል ነይሩ መስስፔኮ ኮይና ብጋንታ ዝተዓወትናላ ዞባ ማእከል ዘዋሪት ዋንጫ ናጽነት ኮላይ ዋንጫ ናጽነት ዙር ዞባ ማእከል ተዓዊትናለን ሻምፒዮን ዞባ ማእከል ኮላይ ጽቡቕ አለክ ሕራይ እዚ ንካይዶ ጸንሐና ዕላል ናይ ኩሉ ዝሓለፈ ኣብ ውሽጢ 9 ዓመት ዝተጻወትካዮ ማውንቴን ባይክ ጀሚርካ ክሳብ ሕጂ ይኸውን ከሎ ሕራይ ንተዓዘብትና ቀንዲ ዛዕባና ኮይኑ ደሎ ኣብዚ እዋን እዚ ኣሌክሳንደር ኢሳቅ ድሕሪ 9 ዓመት ኣብ ውድድር ዞባ ማእከል ምስ ጋንታታት ኤሪቴል ድሕሪ ድማ ምስ ጋንታ ኣስፔኮ ዝተጸምበረ ሓያል ናይ ቅጽበታዊ ውድድር ክእለትን ዘንጸባርቕ ተጻዋታይ ደገፍቲ ብዙሓት እውን ብዓቕሚ ዘለዎ ኣብ ናይ ቅጽበታዊ ውድድር ክኢላ ምዃኑ ዝንገረሉ ተቐዳደምቲ ንኣሌክሳንደር ኣብ ናይ ቅጽበታዊ ውድድር እውን ሰናፍ ከም ዘይኮኑ ብዙሕዮም ዝሰማምዕሉ ኣብ ናይ ሎም መዓልቲ ዛዕባና እውን ኣሌክሳንደር ኢሳቅ ሕጂ ትገሸላ ዘለኻ ጋንታ መን እያ ትበሃል ከምኡ እውን ብኸመይ ኸ ናብዛ ጋንታ ትጽምበር ዘለኻ ከመይ ፀወታኻ እስከ ንተዓዘብትና ብዛዕባ እዚ ኣስፋሕ ኣቢልና ኸንዕልል ሙሉእ ሓበሬታ ናይዛ ጋንታ እስከ ንተዓዘብቲ ኣብርህሎም መን እያ እታ ጋንታ ኣበይ መደበራ መዓሲ መገሻኻ እንታይ ዓይነት ውድድር ሰሪዓትልካ ኣላ እስከ ንዕልል
هو سان ذا كلب 7-11 يا ناي فيليبينسيو مدبرة مزا كلب داركا نكباب ناي حمشة ورحي دخون زرربي تنحني بزناي 2024 زمصخو ريزالت غلاي زيادة بتعم حقي زنا مالتيو ጽቡቕ ኣለካ ሕጂ እዛ ጋንታ ንኣኻ ኣብዚ ውሽጢ ናይ 2024 ከተካይድ ዝቐንኻ ውድድር ኣብ መኽፈቲ ናይ ቀዳማይ ኣብ ናይ ናጽነት ዘዋሪት ዋንጫ ክራይቴሪየም ዝተፈላለዩ ዓይነት ዓወት ከተመዝግብ ድሕሪ ምጽናሕኻ እዛ ጋንታ እዚኣ ከተጽንዐካ ጸኒሕኻ ኣብ ናይ ሽኳ ተቐዳዳማይ ተድልያ ምዃንካ ኣሚና ድማ ንኣኻ ትወስደካ ኣላ እስከ እንታይ ዓይነት ስምምዕ ነይርኩም እንታይ ዓይነት ርክብ ነይርኩም ሕጂ እውን ኣበይ ውድድር እያ ሰሪዓትልካ ዘላ هو ኣብትናይ ቅጽበታዊ ውድድር እዩ ኣምስታ ክለብ ተጸንቢረ ደለኹ ውድድረይ እኳ ሕጂ ዕለት 26 ኣብ ሆንግ ኮንግ እዩ ደለኒ ዕለት 26 ክጅምር ናይ 3 መዓልቲ ውድድር ኣለኒ 26 27 28 እዩ ተሰሪዑ ዘሎ ውድድረይ ስለዚ ኣብዚ ሒዝንያ ዘለና ወርሒ ስኻ ዕለት 23 ናብዛ ጋንታ ተምርሕ ኣለኻ ድሕሪ 3 መዓልቲ ናብታ ጋንታ ምጽምባርካ እውን ውድድር ይጽበየካ ዘሎ ተማኡ ዘለዉ ተቐዳደምቲ ጋንታኻ ኮይኖም ኣብቲ ግዜ ዝስለፉ ኣፍልጠለካ ድዩ ከመይ ብቕዓቶም በዓል መን እዮም ገለ ህቡባት ተቐዳደምቲ ኣለዋ ድዮም እስከ መብርህ ትበና هو مزا كلب كو حجي كلال بزا قدامي توددري مالتيو دفولتوم د غانتايكن اخليلو غبري هوت الله ايفن يمان هولم الله مالتيو زياده مزوم تقرادمتي زيو يمدفالت زياده بحجي خلال مستوم تقرادمتن مستا كلب مالتيو ጽቡቕ ኣሌክሳንደር በዝጋጣሚ ዘስ ኤርትራውያን ተቐዳደምቲ ኣኽሊሉ ገብሪ ህይወት ከምኡን ኤቨን የማነ ኣብታ ጋንታ ተሓቒፎም ቅድሚኻ ብምጽንሖም ኣብቲ ግዜ ትስለፎ ውድድር እውን እዞም ተቐዳደምቲ እዚኦም ተሰለፍትዮም ኢና ንብል ዘለና ስለዚ ጋሻ ኣይክትከውን ኢኻ ዳርጋ ካብቶም ተሰለፍትስ እስኻ ዘለኻዮም 3 ኤርትራውያን እዮም ኣብታ ጋንታ ክስለፉ ኣብቲ ዕለት ኢና ንብል ዘለና ምብሪ ንጹር ንኸውን ተዓዘብትና ስለዚ እዛ ጋንታ እዚኣስ ድበዛሑ ዳርጋ ኤርትራውያን እዮም ኣብታ ዕለት ዝስለፉ ተበልና ዝጋነን ኣይኮነን ምክንያቱ ከካብ ሃገሮም ዝተዋጽኡ ተቐዳደምቲ ኣብታ ጋንታ ስለዘለዉ ልዕሊ 3 ኤርትራውያን ኣብኡ 3 ኤርትራውያን ምህላውኩም ከዓ ካባኹም ድበዝሑ ደቂ ካልእ ሃገር ኣብታ ጋንታ ኣለዉ ኢለ ኣይኣምንን ወይ ብዛዕባ እዚ ኣፍልጦት ኣለካ ከዓ ንተዓዘብትና መብርህ ትበልና هو ተቐዳደምቲ እኳ ኤርትራውያን ኣለና 3 ሆላይ ፊሊፒንስ ኣለዉ ድበዛ ዳርጋ ሓደ ኢና ዘለና ኣብታ ክለብ ሳንዲት ጽቡቕ መሓራይ እቲ ተካይድዎ ናይ 3 መዓልቲ ውድድር እንታይ ሓበሬታ ኣለካ ቅርጽ መሬት ናይቲ ውድድር ኣጸዋውታ ከመይ እዩ ብኸመይ ኢኻ ልምምድ ተካይድ ነርካ ኣብዚ ብኣሰልጣኒኻ ናይ ዝዓዲ ሳምሶም ሰሎሞን ዲኻ ተካይድ ነርካ ወይ እውን ምስታ ጋንታ ትገብሮ ነበርካ ስምምዕ ከመይ ምድላዋትካ ኣብዚ እዋን እዚ ዘሎ ምድላዋተይ በቲ ናይ በዚ ሕጂ ድኾዶ ዘለኹ ውድድር እየ ትሬን ክገብር ቀኒ ከምኡውን ምስ ሳምሶም ሰሎሞን እንዳተዘራረብኩ እየ ትሬን ክሰርሕ ፀኒሐ ማለት እዩ ጽቡቕ ኣለከ ንዓኻ እዚ ባይታ እዚ ብምርካብካ ካብ ካልኦት ተቐዳደምቲ ዞባ ማእከል እንታይ ዓይነት ግብረ መልሲ መጺካ ወይ እስኻ ሃገራዊት ጋንታ ከይወከልካ ወይ ድማ በኽሪ ውድድርካ ብናይ ፕሮ ኮንቲነንታል ውድድር ኢኻ ተካይድ ዘለኻ ስለዚ ፍልሊ ኣለዎ ዶ ማልያ ሃገራዊት ጋንታ ለቢስካ ኣብ ደገ ክትጻወትን ብቐጥታ ምስ ከምዚአን ዓይነት ጋንታ ተሰሊፍካ ክትወዳደርን እንታይ ዓይነት ፍልሊ ኣለዎ እስከ ኣብ መንጎ እንታይ ዓይነት መልእኽቲ ነዞም ተቐዳደምቲ ናይ ውሽጢ ሃገር ከተመሓላልፈሎም ደሊ هو مثناي هاجرايت غانتا كوا ساندياغو دارغا ايتصات كون مجمري غزي 7-11 وصي خصات مالتيو بحثيرو سانديت ابزولو تقرادمتي سنافا تقرادمتي يكونن انون مس هاجرايت غانتا خيتصات كون ابزا كلب مخاري كولاي كم تتفلطو بمولوم تقرادمتي ارتوان سنافا تيكونن حجون كن عوتي لي خيدلو تقرا دغانتاي مهلاوم هاجري كله بتعميو عب حكوسنا عيساندي
ጽቡቕ عليك ኤርትራውያን ተቀዳደምቲ ከም ዝትገልጾ ዘለኻ ኣብዚ ኸደ ኸይዱ ኩሉ ኤርትራዊ ልክዕ ምስ ዓበይቲ ጋንታታት ካልኦት ናይ ደገ ዋላ እንተ ተሳተፈ ብቕዓቱ ሰናፍ ኣይኮነን እቲ ባይታ ከዓ ከምዚ ክርከብ ከለኻ ጽቡቕ እዩ ኩሎም ኤርትራውያን ተቀዳደምቲ ኣብዘ ዝኸድዎ ንምንታይ ዕወተ ተዳኢልና ዓቕምን ብቕዓትን ስለ ዘለዎም እዩ ስለዚ እስኹም ኤርትራውያን ተቀዳደምቲ ከዓ ዋላ ኣማልያ ሃገራዊት ጋንታ ከይለበስኩም ናብ ከምዚ ዓይነት ጋንታታት ክትጽምበሩ ከኣሉ እምበር ኣብዘ ዝኸድኩሞ ከዓ ዓወታት ከተምፁ ንሪእኩም ኣለና ንበሎ ኤቨን የማነ ወዲ ጋንታኻ ኮይኑ ዘሎ ብሰዓት እዚ ኣብ 7-11 ወልደ ተቀዳዳማይ ማልያ ሃገራዊት ጋንታ ከይለበሰ ወይ ድማ ሃገራዊት ጋንታ ከይወከለ በዛ ጋንታ እዚኣ ጻውዒት ምስ መፅኦን ኣፍታ ጋንታ ተጸምቢሩ ኣፍታ ጋንታ ኮይኑ ዘበርክቶ ዘሎ ዓወትን ካልእ ናይቲ ጋንታ ዘበርክቶ ዘሎ ውፅኢትን ከዓ ንዕዘቦ ኣለና ስለዚ ኩሉ ኤርትራዊ ተቀዳዳማይ ኣብ ዝኸዶ ጋንታታት ከይዱ ሰናፍ ከም ዘይኮነ መልእኽቲ ትበና ኣለኻ ኣብዚ ውሽጢ ዓዲ ዘለው ተቀዳደምቲ እውን ኩሎም ሰናፋት ኣይኮኑን ምክንያቱ ኣብዚ ኩሉ ግዜ ዘካይድዎ ዘሎ ውድራት ኣብ ሰዓት ዝሃርምዎ ትሬን ዝገብርዎ ኩሉ ዓይነት ውፅኢቶም ክንርኢ ከለና ብሉፃት ምዃኖም ዘመስክር ስለዚ ንኩሎም ኣብዚ ዓዲ ዘለው ተቀዳደምቲ እውን ከምዚ ናትኩም ዕድልን ባይታን ተፈጢርሎም ሽሞም ሽማ ሃገሮም ከፀውዑ ልክዕ ኤርትራ ከም ሃገረ ቤልጅየም ኮይና ልዕሊኣ ኮይና ክትቀርብ ኣብ ዝሓፀረ ግዜና ንደልያ ክንቅፅል ኢና ኣሌክሳንደር እስኻ ኣብ ሰዓት እዚ ኣብ ድሮ ምብጋስ ናብዛ ሓዳሽ ጋንታኻ ኣብ ምሽብሻብ ከለኻ ግዜኻ ቀቲለ ነዚ ንተዓዘብትና መብርህ ክትህብ ዝሓተካ ዘለኹ እዛ ጋንታ እዚኣ ከምዚ ትገልጸለይ ዘለኻ ውድድር ድሮ ሰሪዓትልካ ኣላ ንዝቕፅልከ مسألة ዘለካ ስምምዕ مسألة ዘለካ ቀጻልነት እንታይ ይመስል ወይ እውን ካብ ኣና ብካል ጋንታ ዘለካ ካል ዓይነት ጠመተ ንመጻእ ሕልምኻ ትበጽሖ ትደሊ እስኪ ኣው ንዕልል ሳንዲተይ ምዛ ክለብ ናይ ሓደ ዓመት ሆነ ኮንትራት ፈሪመ ደለኹ ወት ናተይ መጻንት ደልየ ደለኹ خلای ሳንዲተይ ካብ ፕሮ ኮንቲኔንታል ናብ ፕሮፌሽናል ሚዲያ ቢዶሎት ናተይ ሕልሚ ማለት እዩ ከምኡውን በዚ ጽቡቕ ምድላት ገይረ ዘለኹ خلای ኣውብ ክዕወተሉ خلای ነዚ ሂዘ ዘለኹ ፕላን ማለት እዩ ጽቡቕ ኣለክ ጀዘን ቦኽር ውድድርካ ካብ ዕለት 26 ኢኻ ክጅምር ድሕሪ 3 መዓልቲ ማለት እዩ እዘን 3 መዓልቲ ዝካየዳ ቅርጽ መሬት ይኹን ዓይነት ናይቲ ቦታ እንታይ ይመስል ኣጽኒዕኻ ያለኻ ዲኻ كمير غيب كاللغات زسددوا لك بروفايل وقت بروفايل رياتا ستيج 1 كوا غولغوليا ستيج توخلاي اب داون كوينو تودا كورسيا تا سالسيت ستيج كن اب عقب زبزحا وددريا صبغ عليك هراي امزام قطناينا مس زلكا ناي مبغاس غزيون كيقتللكا بزغاطامي أب نعخا أبزي نايقدم شغلتا هيوتكا عب إجامز نبورم سبات أبز درجة زهن اختبتصح زغبورو أكلات قدنيم كله نظام سبات زيوم ناي مسغانا عدل كبكاسك هو سانيتي مجمريان ولدي خمزغن زدلي نوبي إساق قالتا ندي ويدي يسيف مالتيو كاو قتيله نبخرا حوي ولا غابر مالتي كمزغن زدلي حساب حجي دخيمه خيبلا ابغوني كوينو كويس انح مالتيو كومون مساي ابغوني كوينو دو خيد مالتيو عركي هينوك مولو برهان كولاي كمزغنو يدلي كومون بمولم حواتي اب كبابي زلو بمولم دغفتين عرختين كولاي بتعمي كيمزغونكم حلفني مالتيو صبغ عليك نحنا ون كلهم نزي ناتكا مسغانا سميعهم ناتكا صبغ درجة عوت كتصبويو تسفى نقبر نحنا من بوغنا أبزلع على درجة بصيحة شمكان شمهاجر كان كتصوع درجة قدم شيلتها هاجرنا كاب جزينا بجزي بزوهاب زولنا يسي أي مثال نتبي يكون ببزوفركم نتبقى مزجيبكم أبزلع على درجة ختب صحوان إذا هاجرنا تمنيتنا يو أبزخت كايو عوت نمنيلكا
نزي أب درة مبقاسكا خلخا جزيخا قتلكا نسمعتن دقفتن حسابكا بمكفالكا عزيزة مسجنكا زخبركم تخطاتلتي سينما سمرة نايلوم عدم قاشانا تقدر ما يكانتا أسبيكو ألكسندر إساق مس فيليبينس كانتا 7-11 مزقبرو وعل أم بقاس كله إنا رخيبنا أنحنا حسابون دليتون سميعهم كله ناتو كتكاتلو بمرنعهم يمزقناكم مساهم تصنعه تغليت إساق عبزمت كال قاشا حيزلكم كساب زقرب سلام نقول الله يوهانا انقو حقوسنا خبرو